ጥዕና ሃበልና ክቡራትን ክቡራንን ናይ ዩቲዩብና ቻናል ቤተሰባት ሕጂ ዝተሰምዑ ዜናታት ሒዝናልኩም ቀሪብና ኣለና። ኣርእስተ ዜና ግብፂ ብዛዕባ እትፍጽሞ ዘላ ዕድጊት ጀትን ኣቶ ጌታቸው ረዳ ዘሕልፍዎ መልእኽትን እንታይ ከም ዘሕለፉን ብዝርዝር ሒዝናልኩም ቀሪብና ኣለና። ዝርዝር ዜና ግብፂ F-15X ዝተባህለ ዘመናዊ ተዋጋኢ ጀት ክትዕድግ እያ። ግብፂ ፍሉይ ጀት ካብ ኣሜሪካ ንምሽማት ኣብ ጫፍ በፂሓላ። ብዓይነቱ ፍሉይ ጀት ልዕሊ 13,300 ኪሎ ተተኳሲ ናይ ምሽካም ዓቕሚ ዝወነነ እዩ። ኣብ ሒደት ሃገራት ጥራሕ ዝርከብ F-15X ኣሜሪካ ንግብፂ ክትዕጥቃ ከም ዝተስማዕመዐት ተፈሊጡ ኣሎ። ካብዚ ፍሉይ ስምምዕ ወፃኢ ግብፂ ሓይሊ ኣየራ ንምዝማን $4.4 ቢልዮን ወፃኢ ዝገበረትሉ ኣፅዋር ኣብ ኣሜሪካ ሸሚታ እያ። ግሎባል ፋየር ፓወር ብ2026 ዓመተ ምህረት በዚ ወርሒ ኣብ ዘውፅኦ መጽናዕቲ ግብፂ 242 ተዋጋእቲ ሚጋት እትውንን ኢትዮጵያ ድማ 25 ጥራሕ ከም ዘለዋ ተኣረጋጊጹ እዩ። ኣብ ተዋጋእቲ ሄሊኮፕተራት ዘሎ ኣፈላላይ ድማ ሰፊሕ እዩ። ግብፂ 348 ኣለዋ፣ ኢትዮጵያ ድማ 33 ጥራሕ ትውንን ይብል። መራሕቲ ግብፅን ኣሜሪካን ኣብ ዋሽንግተን ዲሲ ኣብ ቀረባ ምርኻቦም እውን ይፍለጥ እዩ። ናብ ኣቶ ጌታቸው ረዳ ዘሕለፍዎ መልእኽቲ እንትሓልፍ ውዕሊ ፕሪቶርያ ንምፍጻም ከም ፖሊሲ ሒዝናዮ ዝነበርና ካብ ጎንፂ ወፃኢ ዘለዉ ተጽዕኖ ምፍጣር ዘኽእሉና ዲፕሎማስያዊ ርክባትን ምስ ፌደራላዊ መንግስቲ ብተደጋጋሚ ዝተኻየዱ መድረኻትን ናብ ተግባር ከይሽረፍ ምስ ወልቃውን ጉጀላውን ጻምእ ስልጣን ብምትሓዝ መሕለፊ ኸሊኦም ስቃይ ህዝብና ዘናውሑ ብገበን ክሕተቱ ዝግብኦም ኣካላት ብስም ርግጋጽ ግዝኣታዊ ሓድነትን ምምላስ ተመዛበልትን መሊሶም ናብ ኩናት ከእትውና ዝከኣሎም ኩሉ ይገብሩ ኣለዉ። ምምላስ ተመዛበልቲ ብውሑስ ኣገባብ ኣብ ዘላቒ ሰላምን ምትእምማንን ዝተመስረተን ህዝብና ምጥያሽን ናይ ዳግመ ህንፀት ጠለባቱ ንምምላእ ናይ ደገን ውሽጥን ሰብ ብጽሒት ኣካላት ተሳትፎን ገዚፍ ፋይናንሳዊ ድጋፍ ዝሓትት ተግባር ምዃኑ ይፍለጥ። ዋላ ምስ ብዙሕ ሽግራት ኣገባብ ኣፈጻጽምኡ ድማ ፍጹማዊ ሰላም ብዝኾነ ኣገባብ ብውዕሊ ፕሪቶርያ መሰረት ክኸውን ትጽቢት ይግበር። ኩሎም ዓይነት ዕድላት ሓንሽሽካ ኣቕምታት እቲ ብሄር በቲንካን በሪ ሰላም ዝዕፀወሉን ናብ ጎንፂ ንምለሰሉን ኩነታት ኣመቻችኻ ብድፍኢት ተመዛበልቲ ሕቶኦም ንምምላስ ብዘምስል መልክዑ ዓሰብትኻ ንምሕጓስ ኣበይ መዓዝን ብኸመይን ከም ዝውዳእን ምግማቱ መጸገሚ ዝኾነ ብርግጸኝነት ግን ትግራይ መዋጊኢት ሜዳ ዝገበሩ ጀሚርኩም ዘለኹም ጽሕተራ ደው ክተብልዎ ይግባእ። እቲ ዝገርም ሕዚ እውን ህይወት መንእሰይ ከም ቀንዲ መሳርሒ ውግእ ምጥቃም ብምቕጻል ከምቲ ልሙድ ብኸበድቲ ኣቐዲምካ ሽፋን ሂብካ ዝኽፈል ዋጋ ምቕናስ ዝብል ናይ ውግእ ስልቲ ድዩ ጠፊእኩም ክላሽ ዝሓዘ እግረኛ ኣቐዲምኩም ተወድእዎን ዘለኹም። እተን መዳፍዕ ኸ ንመዓዝን ንመንን እየን ክኾናኹም እባ ክባር ዋጋ ህይወት መንእሰይ ዶ ኣለኹ እየ ንምባል ጥራሕ ተሳውሮ ኢኻ። ብዝኾነ ተጋዳላይናን ቃንዛኻን ህዝባዊ መትከላትካን ንርካሽ ፖለቲካዊ ሸቐጦም ከየውዕልዎ ተጠንቀቕ። ብተጋድለኻን ኩሉ ዓይነት ዝከፈልካዮን ዋጋ ክፍረም ዝገበርካዮ ውዕሊ ፕሪቶርያ ፖለቲካዊ ኣፈላላያት ብሰላማዊ ኣገባብ ክፍትሑ ዘኽእል መድረኻዊ ልኡኽ እዚ እዋን ምዃኑ ተገንዚብካ ኣጉል ተወሳኺ መስዋዕቲ ኣይከፈልን ኢልካ ተቃውሞ ኣስምዕ። መስዋዕትኻ ደጊሞም ዝሓንሸሹ ፖለቲካ ወታደራዊ መራሕቲ ሕዚ እውን መስዋዕትነት መንእሰይ መሰረት ዝገበረ ትሕቲ ኩናት ዘሎ ምትፍናን ናብ ዝተማልአ ኩናት ንምውሳድ ዝጀመርዎ ትርጉም ኣልቦ ምንቅስቓስ ዳው ከብሉ ዝከኣለካ ግበር። ባዕሎም ዝዓደግዎ ሓዊ ባዕሎም ይስሓንዎ ክብሉ መልእኽቶም ኣብ ፌስቡክ ሕሊፎም ኣለዉ።